ሼር በልዎ እሞ ክንእከብ ሓንሳብ። ሓፃር መልእኽቲ እያ ዘላትኒ፣ ሓፃር መልእኽቲ እያ ዘላትኒ። መርሓባ የሕዋተይ፣ ኒውስ ናይ ንሓፃር መልእኽቲ እያ ዘላትኒ። እቲኦም ትፈልጡኒ ትፈልጡኒ እንዲኹም፣ እቲኦም ሓደሽቲ ከዓ ክትላለዩኒ ሓንሳብ። እዚ ከዓ እንታይ እዩ? ቀጻሊ እዚ ናይ ብሩርን ወርቅን እንደ ዘምጻልኩም ዘለኹ፣ እዚ ከዓ ምኽንያታት ኣለዎ። ፕሊዝ ረኣይዎ ጥራይ ክብለኩም ዝደሊ። ዝተፈላለየ ቪድዮታት ሰሪሐ ኣለኹ። እዚ ኣገደስቲ ኣርእስቲ እዩ ነቲ ሕብረተሰብና። ምዚ ኩነታት ናይ ገንዘብ ዘሎ ኣብ ዓለም ማለት እዩ። ተኸታተልዎ ጥራይ። ኣብቲ ናተይ ጥራይ ዘይኮነስ ኣብ ካልእ ከማን ኣሎ፣ ርግፀኛ እየ ብትግርኛ። ሶ ብሓፂሩ እንታይ እንተገበርና ይሓይሽ ሓፃር ክነግረኩም ይደሊ። እቲኦም ቁሩብ ዘለኩም ብዙሕ ከማን ኣድላይ ኣይኮነን። ሓደ ኣነ ንባዕለይ ዝገብሮ ማለት እዩ፣ ወይ was ich machen würde ማለት እቲ ኣነ ዘይገብሮ ክብለኩም ኣይክእልን እየ ብሓፂሩ። እዚ እንታይ እዩ? ከምዚ ካብ ዝሓለፈ ዓርቢ ክሳብ ትማሊ ወርቅን ብሩርን ክልቲኤን፣ እቲ ካልእ ከማን ፕላቲን ፓላዲዩም እንዳወረደ መፂኡ ነይሩ እቲ ዋጋ። ካብ ሎም መዓልቲ ከዓኒ ይውስኽ ኣሎ ክትብሎ ትኽእል ኢኻ። ከምዚ ዝረኣናዮ ኣብቲ gold.de ኢልካ ክትፍትሾ ትኽእል ኢኻ፣ ኣብ ኢንተርኔት ክትፍትሽዎ ትኽእል ኢኹም። ሓደ ባዕልኹም መታን ክትርእይዎ ክትኣምንዎ፣ እቲ ናይ ዝሓለፈ ሰሙን ዝነበረ ናይ ሎሚ ዘሎ ክትርእይዎ ትኽእል ኢኹም። ሕጂ ብሩር እዚ ወርቂ ከባቢ 5 ካብ ሚእቲ ብዶላር ድያ ብኦይሮ ወሲኻ ኣላ ክትብሎ ትኽእል ኢኻ። እዚ ወርቂ ማለት እዩ። ብሩር ከዓኒ ከባቢ 7 ካብ ሚእቲ ወሲኻ ኣላ፣ ብዶላር ድዩ ብኦይሮ ክትብሎ ትኽእል ኢኻ። ሕጂ ኣነ እንታይ ምስ ገበርኩ ኣብ ናትኩም ቦታ፣ እቲኦም ውሑድ ውሑድ ዘለኩም ኣብ ድኳን ንእሽተይ ቁሩብ ግዝኡ ተቐምጥዎ ማለት እዩ። ብሓፂሩ ይዕበይ ይንኣስያ። ብርከ ብሩር ኣብዚ እዋን እዚ ዳርጋ ካብ ዝሓለፈ ሰሙን ስነ ኣፀቢቓ ጎዲላ ኣላ። ልዕሊ 40 ካብ ሚእቲ ኣብ ብኩሉ ሙሉ ጎዲላ ቀንያ። ክሳብ ዓርቢ 30፣ ድሕሪኡ ከዓ መሊሳ ጎዲላ ቀንያ ክሳብ ሎም መዓልቲ። ሎም መዓልቲ ከዓ ናብ ላዕሊ ትኸይድ ኣላ ማለት እዩ። ብሕጂ ብሩር ኣፀቢቓ ክትውስኽ እያ እዩ ዝበሃል ዘሎ። ኣፀቢቓ ኣብዚ 8 ወርሒ 6 ወርሒ ክንሪኦ ኢና። ኣሎራ ሕጂ እቲ ውሑድ ዘለካ ከማን እንድሕር ብሩር ገዚእኻ ከመይ ጌርካ ክተቐምጦ ትኽእል ገለመለ ኩሉ ኣብ ካልእ ቪድዮ ኣለኩም። እሱኢታት ከማን ናት ኦፍ ኮርስ እንታይ ዓይነት ክትገዝእ ኣለካ፣ ኣየናይ ጭቃ ብሩር ብቐሊሉ ከዓ ፅባሕ ንኮ ክትሸጦ ትኽእል፣ እንታይ ከ ክትጥንቀቕ ኣለካ ክትገዝእ ከለኻ፣ ትራንስኣክሽን መኣስ ኢኻ ትገብር፣ መኣስ እዩ ሪሲት ኩሉ ግዜ የድልየካ እዩ፣ ፅቡቅ ክትሕዞ ኣለካ። እዚኢታት ኣብ ገዛኻ እንድሕር ትገዝኦ ኮንካ እዩ። ኣብቲ ናተይ ዴፖ እንድሕር ትገብሮ ኮንካ ከዓኒ ኦፍ ኮርስ ካብ ናትካ ባንክ እዩ ዝኸይድ ናብኦም። እሱ ከማን ተመራፂ እዩ። እንድሕር ብዙሕ ዘይብልካ በቲኣ ዝነኣሰ ታሪፍ ክትጅምር ትኽእል ኢኻ። እቲኣ ዝነኣሰ ታሪፍ እሳ ጥራይ ክነግረኩም እየ። እቲኦም ዝያዳ ሓበሬታ ዘድልየኩም ቀጣ ምሳይ ክትራኸቡ ትኽእሉ ኢኹም። ሕጂ ከማን ዙም ኣኼባ ፀኒሕና፣ ኣብቲ ዙም ኣኼባ ነጊረዮም ኣለኹ መሊሰ። ገሊኦም ከዓ ድሮ ይውስኑ ኣለዉ። ሎሚ ቅነ ክውስኑ ቀንዮም ማለት እዩ። እሱ ከዓ ነዩ ፕርከ ሕጂ እዩ እቲ ዋጋ ጎዲሉ ዘሎ ካብ ዝሓለፈ ኣዋርሕ ማለት እዩ። እምበር እዚ ካብ ዲሴምበር ናብ ላዕሊ ክልቲኤን ናብ ላዕሊ እየን ክኸዳ ቀንየን። ስለዚ ሕጂ እዚኤን ሰለስተ ኣርባዕተ መዓልቲ ፅቡቅ እዩ ነይሩ ክትገዝእ ብሓፂሩ። ኣሎራ M6 ትጅምር። M6 ማለት ከዓ 600 የድልየካ። ሶ ኩሉ ሙሉ 700፣ እቲ 600 መኽፈቲ ኢኻ ትጥቀመሉ። መኽፈቲ ክትጥቀመሉ ከለኻ ግን ክምለሰካ እዩ ኣብ ወሽጢ 18 ወርሒ በብ33 ኦይሮ። ክመልሱልካ ከለዉ ከዓ ናብ ናትካ ባንክ ኣይኮኑን ዝሰድዎ፣ ናብቲ ናትካ ዴፖ እዮም ዝሰድዎ። ስለምንታይ ተመራፂ እንድሕር ኢልኩምኒ፣ ከም ሓደ ባንክ ኣካውንት ክትሓስቦ ኣለካ። እሱ ከዓ እንታይ እዩ? ሕጂ ኣብ ባንክ ኢኻ ተቐምጦ ዘለኻ ገንዘብካ። በዚ ጉዳይ እዚ ግን ኣብ ወርቅን ብሩርን ተትሕዞ ኣለኻ ማለት እዩ። እቲ ዋጋ ናቱ በቲ ኢንፍሌሽን ከይብላዕ፣ ምስቲ ምውሳኹ ከዓ ዝያዳ ክትከስበሉ መታን። ሼር እንዳበልኩሞ ፕሊዝ ኣሕዋተይ፣ ካብ ብዙሕ ሰብ ክሰምዖ መታን። ሶ ኣነ ንምንታይ ከምኡ ይብል ኣለኹ? ምስቲ ጉዳይ ናይ ዓለም ገንዘብ፣ ኢኮኖሚ፣ ቅልውላው ናይ ፖለቲካ ዘሎ፣ ቅልውላው ናይ ኢንፍሌሽን ዘሎ፣ እቲ ባንጤራ ገንዘብ እንዳሓሰረ እዩ ዝመፅእ ዘሎ ኣብ ኩሉ። እዚ ከዓ ብዙሕ ምክንያታት ኣለዎ። መብዛሕትን ሃገራት ብዙሕ ዕዳ ስለ ዘለዎን ገና ክንርኢ ኢና ብሕጂ እቲ ኢንፍሌሽን ክብርትዕ እዩ ዝበሃል ዘሎ። ስለዚ እንታይ እንታይ ክትገብር ትኽእል ኣብ ከምኡ ግዜ ከዓኒ ብጀካ ብሩር ምግዛእ ወይ ወርቂ ካልእ ከማን ብዙሕ ኣሎ ክትገብሮ ትኽእል። ኣብ ካልእ ቪድዮታት ገሊፀ ኣለኹ። ናይዚኣ ታሪፍ M6 ክነግረኩም ግን እሳ ምጥንቲ ስለ ዝኾነት ኣብቲ ሕብረተሰብና፣ ማለትስኒ፣ ኩሉ ሰብስኒ እኹል ኣለዎ ማለት ኣይኮንን። 1000 ቅርሺ ግን ኣለዎ መብዛሕትኡ ሰብ፣ ተረዲእኩምኒ? ወይ 5000፣ 10,000 ይከኣል እዩ፣ ተረዲእኩምኒ? ከከም ዓቕምኻ ወይ 8000 እያ። ሶ ሓደ ክትገብሮ ትኽእል ብ600 ትኸፍቶ፣ እቲ ወርቂ ብሩር ክትገዝኦ ወይ ፕላቲን ፓላዲዩም ክትገዝእ ከለኻ ኣርባዕተ እንዲና ኣብቲ ዴፖ ዘለና፣ ሓደ ካብ ሚእቲ የጉድሉልካ። እሱ ጥራይ ዘይኮነ ከዓ ቀረፅ ኣይትኸፍልን ኢኻ። ከባቢ 20 ካብ ሚእቲ ቀረፅ ኢኻ ትኸፍል መብዛሕትኡ ግዜ እዚ ኢታት ክትገዝእ ከለኻ ኣብ ኤውሮጳ። እሱ ኢታት ቀረፅ ከዓ ኣይትኸፍልን ኢኻ። ዲዩቲ ኣዞ ሶልፍኻ የላጋ ስለ ዝኾነ ኣብ ስዊስ እዩ እቲ ቦታ። እቲ ኣካውንት ናቶም ኣብ ናይ ጀርመን ኢኻ ትሰዶ፣ ኮሜርስ ባንክ ኢኻ ትሰዶ፣ ይህቡኻ ማለት እዩ። እቲ ሬጅስትሬሽን ምሳይ ክትገብሮ ትኽእል ኢኻ ወይ በይንኻ ክትገብሮ ትኽእል ኢኻ። ቀሊል እዩ፣ ከቢድ ጉዳይ ኣይኮነን። ዝከኣል ነገር እዩ ብሓፂሩ። ከምዚ ኣብ ካልእ ኣፕሊኬሽን ኮምፕሊኬትድ ኣይኮነን። ኤንድ እቲ ደስ ዝብለካ ከዓኒ ትራንስፔረንሲ ኣለዎም። እዚ ኣብ ኢንተርኔት ሰዲድካዮ ገንዘብካ ዘይትሪኦ ወይ ዝጠፍእ ገለ ኣይኮነን። ሎሚ ዓመት ሕጂ ሓምሻይ ግዜ ካብቲኦም ዝበለፁ እዮም ተሸሊሞም ዘለዉ። እዚ ከዓ ኣብ ፎኩስ ማኒ፣ ሃንድልስብላድ፣ ኣብ ኩሉ ጋዜጣታት ብዛዕባ እዚኦም ገዛ ክትሪኦ ክትረኽቦ ትኽእል ኢኻ። ሓምሻይ ግዜ ካብቲኦም ብሉፃት፣ ያ፣ ቀዳሞት ወፂኦም ማለት እዩ። ብኸምኡ ከዓ ኣነ ዝያዳ ዝኣምነሉ እሳቶም ጥራይ ኣይኮኑን ኣብቲ ማርኬት ዘለዉ፣ ዝያዳ ካልኦት ኣለዉ። ግን ትራንስፔረንሲ ኣለዎም። ክተቐምጦ ከለኻ 0.07 በዚኣ ታሪፍ ትኸፍል ኢኻ፣ ወርሓዊ ማለት እዩ። ናይ ዝሕልውልካ ኣብኡ ዘቐምጡልካ ግን ብጣዕሚ ውሑድ እዩ። ብርከ ምስቲ ዋጋ ዝውስኾ ብጣዕሚ ውሑድ እዩ። ሕጂ እቲ ኣልተርናቲቭ እንታይ ማለት እዩ? ኣብ ባንክ እንድሕር ሓዲግካዮ ግን ኣብዚ ቀረባ ግዜ ሕጂ ድሮ ንሪኦ ኣለና እንዲና፣ 10 ካብ ሚእቲ ዲኻ፣ 15 ካብ ሚእቲ ዲኻ፣ ምስቲ ኢንፍሌሽን እቲ ገንዘብካ እንዳጎደለ እዩ ዝመፅእ። እቲ ዋጋ፣ እቲ 100,000 እንድሕር ኣለካ፣ 100,000 እያ ትተርፍ። በቲ ኣብ 100,000 ግን ጎደሎ ኢኻ ክትገዝእ ትኽእል፣ ውሑድ ኢኻ ክትገብር ትኽእል፣ ካብ ቅድሚኡ ዝነበረ ዓመታት ክትብሎ ትኽእል ኢኻ። ስለዚ ኣነ ክነግረኩም እየ፣ እቲ ውሳነ ኣባኹም እዩ። እንድሕር ብእዋኑ ወሲንካ ከዓ እዩ ፅቡቕ። ፐርከ ሕጂ ከምዚ ዝብለኩም ዘለኹ፣ እንተ ናይ ብሓቂ ከምኡ ድሌት ኣለካ፣ ልዕሊ 100 ዶላር ነይራ ዝሓለፈ፣ ቅድሚ ዓርቢ ዝነበረ ግዜ ናይ ብሩር ንኣብነት እያ። ሕጂ 85.77 በፂሓ ኣላ ወይ 72 ኦይሮ በፂሓ ኣላ። ቅድሚኡ ኣለወራ ልዕሊ 40 ካብ ሚእቲ ኩሉ ሙሉ ስለ ዝቐነሰት እዚ ፅቡቕ ዕድል እዩ ክትብሎ ትኽእል ኢኻ ብሓፂሩ። እቲ ብውሑድ ትገዝኦ ዝያዳ ፅባሕ ንኮ ከዓ ትኸስበሉ ማለት እዩ። እቲኦም ክኢላታት ዝብሉ፣ ኣነ ከምኡ ክብል ከማን ድፍረት ኮይኑ ይስምዓኒ፣ ክትኣምኖ ከቢድ እዩ። I don't know ከምኡ ክመፅእ ድዩ ናይ ብሓቂ፣ ግን ከባቢ 500 ኣብ ከባቢ 6 8 ወርሒ ክትበፅሕ ትኽእል እያ ብሩር፣ ሓደ ኡንስ ማለት እዩ። ሓደ ኡንስ ማለት ከዓ 30 ግራም እዩ። እዚኦም እዚ ዝብሉ ዘለዉ ኣብዚ እዋን እዚ። ኣነ ክነግረኩም እየ እቲ ዝሰምዖ ካብ ክኢላታት ዝከታተሎ፣ እቲ ውሳነ ግን ኩሉ ግዜ ኣባኹም እዩ። ኣነ ሕጂ በዚኣ ሓንቲ ኣርእስቲ ጠቕ ከብለኩም ኣይደልን እንድየ፣ በቲ ሓደ ወገን ግን ኣገዳሲ ስለ ዝብሎ፣ ክስታይ ክነግረኩም ይደሊ። ስለዚ ናትኩም ውሳነ እዩ፣ ሰሚዕኹሞ ኣለኹም፣ ሓላፍነት ኣባኹም እዩ። And ሕቶ ዘለኩም ከዓ ኣብቲ ናትና ክስታይ ምፁ ኢኹም፣ ኣብቲ ናትና ዋትስኣፕ ግሩፕ ምፁ። ዝኾነ ሕቶ ኣብ ዝኾነ ከማን ክትሓድግሎ ይትኽእሉ ኢኹም። ዝበለፀ ኣብ ዩቱብ ኢኻ ትሓድጎ፣ ብርከ ኣብዚ ቲክቶክ ኩሉ ኣይከታተሎን እየ ሓቂ ሓይሽ። ኣብኡ ከዓኒ ድሕሪ ነዊሕ ከማን ክፍትሾ ይኽእል እየ፣ መን መን እንታይ ሓቲትኒ ኢለ ከምዚ ሊስታ ኣለካ። ኣብዚ ክትሪኦ ትኽእል ኢኻ ኣብዚ ቲክቶክ። ብኸምኡ ኩሉ ግዜ ዩቱብ እየ ዝብል። ንዓኹም ክርዳኣኩም ከዓ እቲ ካልእ ቪድዮታት ረኣይዎ። ስለምንታይ እዚ ኩሉ ጦቕ ተብለና ዘላ ብብሩር ወርቂ ካልእ ኣርእስቲ ዘይተምፃልና ትብሉ ትኾኑ፣ ግን ሓደ ካብቲ ኣገደስቲ ኣርእስቲ እዩ። በርከ እቲ ሲስተም ናይ ዓለም ይቕየር ኣሎ። እቲ ባንጤራ ብዘይገድስ ኣይ ናይ ሃገር፣ በርከ ገሊኦም ከዓ ባ እንታይ ይብሉ? ከምዚ ሕጂ ሓንቲ ሓፍትና ብኣምሆይ መፅያ ኣብዚ ገዛ ዝተዛረበት ባዕላ፣ ላይፍ ወፂእ ከለኹ ርእሰ ገሊኹም ሰሚዕኹማ ትኾኑ። ኣነስኒ ኩሉ ገንዘበይስ ናብ ዶላር ቀይር እዮ። ከምኡ ኣብ ዩቱብ ሰሚዐ ኢላትኒ። ያ እዚ ጌጋ እዩ። ያ በርከ ኦይሮ ኦፍ ኮርስ ቁሩብ ተሓይሽ ኣላ እዚኣ ዶላር ትብርትዕ ይበሃል ኣብዚ እዋን እዚ። ኣባ ውዒሉ ሓዲሩ ግን ኩላተን ደኺመን እየን ዘለዋ። ስለምንታይ ደኺመን እንድሕር ኢልና ከዓ ኩላቶም ዕዳ ንዕዳ ኮይኖም ኣለዉ። ንምሸቱስኒ እቲ ባንጤራ ከምዚ ዘለዎ ክተርፍ ኣይክእልን እዩ። ኣብ ኩሉ ኣብ ክንደይ ቪድዮ ገሊፀዮ ኣለኹ። ስለምንታይ እዩ ከምኡ? ስለምንታይ ኢና ከምዚ ንገብር ዘለና? ሕጂ እቲኦም ክኢላታት፣ እቲኦም ሃብታማት፣ እቲኦም ያ ኣፍልጦ ዘለዎም ቅድሚ 5 ዓመት እዮም ነዚ ጉዳይ እዚ ተቐራሪቦምሉ። ሕጂ ከዓ ዳርጋ መወዳእታ ኢና ንበፅሕ ዘለና። ኣብ ማእኸል፣ ያ ዳርጋ ናብ መወዳእታ ክትብሎ ትኽእል ኢኻ። ካብቲ መገዲ ክንከዶ ንኽእል ስኒ 75 ኦልሬዲ ከድናዮ ኣለና ክትብሎ ትኽእል ኢኻ። 60 ወይ ክሳብ 75 ከድናዮ ኣለና ክትብሎ ትኽእል ኢኻ። ኣሎራ እቲ ግዜ ዝተርፈና ክንቀራረብ ናትና ሃብቲ ወይ ገንዘብ ናብ ፅቡቅ ክነቐምጦ ወይ ዝያዳ ካብኡ ካብቲ ዘለና ሕጂ ሕሰብሉ። ንኣብነት እስኻ ሕጂ 100 ኦይሮ ኣላትካ ንበሎ። ኣብዚ እዋን እዚ እንድሕር ከምኡ ጌርካ ፅባሕ ንኮ ክሳብ 500 ይኸውን እንድሕር ይብለካ ኣለኹስ ኣሎራ ብሓሙሽተ ዕፅፊ ሕጂ ከዓ 72 ኣላ። ልዕሊ 500 ክትረኽበላ ኢኻ ነቲ ኣብ 100 ኦይሮ ሎሚ ተቐምጣ ማለት እዩ ብሓፂሩ ብካልኩሌሽን እንድሕር ሓሲብካዮ። ስለዚ ካብ ሎሚ ፅባሕ ኢልካ ትሓስብ በቲ ቁሩብ ዘለካ በቲ ውሑድ ዘለካ ትጅምር ምሽ ኩሉ ኣብ ሓደ ትግበሮ እየ ዝብል ኩሉ ግዜ። በቲ ዘለካ ግን ትፍትኖ ሽዑ እስኻ ከማን ሞር ክርዳእካ ክትጅምር ኢኻ ወይ ክትተኣማመነሉ ክትጅምር ኢኻ። ሶ ያ ሕሰብሉ ኢኹም። እንድሕር ጭራሽ እዚ ዝብሎ ዘለኹ ክትገብሮ ዘይከኣልካ ከዓ ንኣብነት ከምቲ ኣብ ካልእ ቪድዮ ዝበልክዎ ክስታይ ኣብ ዱኳን ክትገዝእ ትኽእል ኢኻ። ናይ ዱኳን ከዓ ንበይኑ ኣምፀ ነይረ። ናይ ዱኳን ኣበይኻ ትገዝእ፣ እንታይ ዓይነት ብሩር ኢኻ ክትገዝእ ዘለካ፣ ከመይ ክተቐምጦ ኣለካ፣ እንታይ ክትጥንቀቕ ኣለካ፣ ኬሽ ክትከፍል ከለኻ፣ ፅባሕ ንግሆ ክትሕተት ከለኻ ካብ ናትካ ባንክ ከም ዝወፀ ክተሪኦም ኣለካ። ብዙሕ ነገር ኣረዲእ ኣለኹ። እንድሕር ጭራሽ ውሑድ ውሑድ ኣለካ ከዓ ሓንቲ ክልተ ኮይንስ ትገዝእ። በቃ ሓደ ክልተ ኮይንስ ትገዝእ። ኣብ ሓደ ወርሒ ሓደ ክልተ ኮይንስ 600 ብሓንሳብ ክንድኡ የብለይን። ኣጆና ኣነ ክንድኡ ኣይሕዝኒ፣ በቃ ሓላፍነት በዚሕኒ ኣሎ ትብለኒ እንድሕር ኣለኻ ከማን ይርድኣኒ እዩ። ዳን ሓንቲ ኮይንስ ግዛእ፣ ሓንቲ ኮይንስ ብሽመይ ግዛእ። ፅባሕ ንግሆ ሽዑ ንራኸብ። ኣብዚ ናተይ ዴፖ ኣይትእተው። ሓንቲ ኮይንስ ክሩጋራንድ ንኣብነት ትገዝእ። ክሩጋራንድ ሕጂ ያ ሓንቲ ክንዲዚኣ ኮይንስ ኣርእየኩም ነይረ ኣብቲ ክስታይ ኣምፀዮ ነይረ ኣብቲ ዩቲዩብ እንታይ ዓይነት ብሩር ኢኻ ክትገዝእ ዘለካ ብቐሊሉ ሽዑ ፅባሕ ንኮ ከም ገንዘብ ክትጥቀመሉ ትኽእል፣ ክትሸጦ ትኽእል። በርኪ ኣብኡ ከማን ፍልልያት ኣሎ። ሕጂ ካል መዓልቲ ኣብ ላይፍ ከርእየኩም ክፍትን እየ ስእሊ ኣዘቱ ብደንቢ ኣምፀዮ እሱ እቲ ኣነ ዝገዛእኽዎን ገሊኡ ከርእየኩም ይኽእል እየ። ሶ መታን ክትፈልጡ እንታይ ማለት እየ ከም ዝኾነ። ክሩጋራንድ ኢልካ ከማን ኣብ ጉግል እንድሕር ጌርካዮ፣ oder welche Münze soll ich kaufen ኢልካ ኣብ ጉግል ሕተት። Welche Münze, Silbermünze ክገዝእ፣ which silver coins should I buy ብእንግሊዝ ከዓ ትፅሕፍ። ሽዑ ጉግል ከማን ትሕብረካ እያ። AI ኣሎ ኩሉ። ኣነ ከም ብትግርኛ ክኾነልኩም ኢለ እየ ዝነግረኩም። ሓድሽ ኣርእስቲ ስለ ዝኾነ ንዓኹም ግን ቀሊል ኣይኮነን፣ ይፈልጥ እየ። ኣነ ከማን መጀመርያ እዚ ኩሉ ክጅምሮ ከለኹ እንታይ ኣበይ እዮም ብሩር ግዝኡ ዝብሉና ዘለዉ? እንታይ ኣበይ ናይ እንታይ ዓይነት ብሩር እዩ ከፅቡቕ? ወላ ሓደ ይፈልጥ እየ ነይረ ኣነ ንባዕለይ ብዛዕባ እዚ ብሩር ወርቂ ገለ ትፍልልዩ ናይ ካራት ገለ ከምዚ ባዕለይ ተማሂረዮ ብሓፂሩ። ኢኮኖሚክስ ይመሃር እምበር እቲ ናይ ብሩርን ወርቅን ኣይትመሃሮን ኢኻ። ብሓፂሩ ናይ ገንዘብ ኢኻ፣ ቁጠባ ኢኻ ትመሃር። ተረዲእኩምኒ? ሶ ከምኡ ንስኻትኩም ጌርኩም ከዓ ክትከታተልዎ ጥራይ ኣለኩም፣ ክትግደስሉ ኣለኩም። ብርከ ያ እቲ ዘለካ ስኒ ክትዕቅቦ ኣለካ ማለት እዩ። ዓቂብካዮ ከዓኒ ክበዝሓልካ ማለት እዩ። ወይ ድማ ኣብ ዓድና ከማን፣ ኣብ ዓድና ከዓ ክትገዝእ ትኽእል ኢኻ። እዚ ከማን ይከኣል እዩ። ኣብ ዓድና ከማን maybe ይሓስር፣ I don't know፣ ናይ ሓበሻ ብሩር ወይ ወርቂ ትገዝእ። እቲ ናይ ሓበሻ ብሩር ከዓኒ ኣቀማምጣ ክትፈልጦ ኣለካ። ብርኪ ኣሎ ኤክስትራ መቐመጢ ንፋስ ዘይኣትወሉ ቲዩብ ዝበሃል። ኣነ ብከምኡ እየ ዘቐምጦ። ብርኪ ከምኡ እንድሕር ዘይገበርካዮ ክበላሸው እቲ ብሩር። ኣለዋ ግን ከዓ እቲአን ኮይንስ ዝብለኩም ኤክስትራ ከምዚ ፊልም ዓይነት ኣብ ብላዕሊ ዝሰርሑሎም ከም ዘይምርት፣ ከም ዘይባላሾ፣ ኩሉ ግዜ ሓድሽ ከም ዝመስል። ተረዲእኩምኒ? ሶ ንዓይ ኣገዳሲ ብእዋኑ ክነግረኩም፣ ብርከቲ ግዜ እቲ ዋጋታት ቀልጢፉ እንድዩ ዝቀያየር። ድሮ ከማን ሓደ ዓንተወይ ፅሒፍለይ፣ ወርቂ ኣይጎደለትን፣ ናይን ጎዲላ እያ ዘላ፣ ግን ድሮ ከዓ ትውስኽ ኣላ። ተረዲእኩምኒ? ሕጂ እቲ ቪድዮ እንድሕር ርኢኹሞ ምስቲ ዕለት ክኸይድ ኣለዎ። ኣዞ እዚኣ ከማን maybe ኣብ ዩቲዩብ ክገብራ እዚኣ ዝዛረባ ዘለኹ፣ ብርካ ኣገዳሲ እዩ ብእዋኑ እቲ ጉዳይ ክትሰምዖ፣ ክትፈልጦ፣ ክትውስን ከዓ መታን። እዚ ድሕሪ ሰሙን እንድሕር ነጊረካ፣ ከምዚ ነይሩ ዝሓለፈ ሰሙን እንድሕር ኢለካ፣ ወላ ሓደ ኣይዓብሰልካን እዩ። ስለዚ ከምዚ ከፍርሓኩም ኢለ ዘይኮንኩስ ወይ ክደፋፍኣኩም ክትገዝኡ ወይ ኣብ ናተይ ክትኣትዉ ገለገለ ኣይኮነን፣ ሸቐጥ ኣይኮነን። እዚ ረድኤት እዩ፣ ረድኤት እዩ ብሓፂሩ። ካብ ዘይምፍላጥ ረድኤት and also እቲ ዘለካ ክትዕቅቦ ብሓፂሩ። ተረዲኹምኒ? So I hope ክጠቕመኩም። ለይቲ ምድሪ ኣትየ ዘይሓሰብክዎ ግን፣ ህፁፅ ስለ ዝኾነ፣ ፅባሕ ንግሆ ዲኻ ቀትሪ ዲኻ እንድሕር ምሳይ ክትዛረብ ደሊኻ፣ ያዳን ክትፅሕፈለይ ኣለካ ማለት እዩ። ዝበለፀ ኣብቲ ክስታይ ትሓድገለይ ኣብ ኮመንት ሕደጉለይ። ኣብቲ ዝበለፀ ኣብቲ ኣብ መወዳእታ ቪድዮ ናይ ትማሊ ዝሰቐልክዋ ኣብኡ ሊንክ ኣላ። እቲኣ ናይ ዋትስኣፕ ሊንክ ኣላ። ኣብኣ ኣቲኻ ሽዑ ትረኽበኒ ኢኻ፣ ብዋትስኣፕ ቀጥታ ትረኽበኒ። ሽዑ ያ ንለዋወጥ ማለት እዩ። ቮይስ ትሰደለይ፣ ምድዋል ገለ ድሓን ቅድም ቮይስ ትሰደለይ፣ እቲ ናትካ ዕላማ ስለምንታይ ኢኻ ደሊኻ ዘለኻ እንታይ እዩ ወይ እንታይ እዩ ሕቶ ዘለካ። ኣነ ሽዑ ኣብቲ ዝጠዓመኒ ኣብ ንዓኻ ዝጠዓመካ ክምለሰካ እየ። እንድሕር ከምኡ ኮይኑ ከማን ኣብ ዙም ቀጻሊ ክራኸበኩም ይኽእል እየ። እንድሕር ብዙሓት ሰባት ኮንኩም ሕቶ ዘለኩም ኣብ ክንዲ በብሓደ ዝምልሰልኩም ብሓንሳብ ኮይና ኣብ ዙም ንራኸብ። ኣብ ዙም ተራኺብና ሽዑ ሕቶታትኩም ክምልሰልኩም ይኽእል እየ። ጸገም የብሉን። And ያ በቃ ደስ ይብለኒ፣ እቲ ሕብረተሰብና ጽባሕ ንግሆ የስ ኣነ ከማን ክንድዚ ከሲበ ክትብሉኒ። I hope ከምኡ መዓልቲ ከራኽበና። ሕጂ ገና እንድዩ ዘሎ፣ ገሊኦም ኣትዮም ኣለዉ። እቲ ደስ ዝብለካ ገሊኦም ተረዲእዎም ኣሎ፣ ገሊኦም ከዓ ዘይተረድኦም ኣሎ ማለት እዩ። እንታይ ኺ 10 ግዜ ናይ ወርቂ ጥራይ ተምፅልና ዝብሉ ከዓ ኣለዉ። ግን እቲ ግዜ ከምኡ እዩ ሕጂ ዘሎ። ከማን ሞር ኣብ ከምኡ ፎኩስ እየ ዝገብር። ፐርከ ያ ሓደ ኣርእስቲ ሒዝካ ከዓ ናተይ ኣርእስቲ በዚሑ እንድዩ ነይሩ። እዚኣ ሕጂ ሓንቲ ኣርእስቲ፣ እዚኣ ንባዕላ ስኒ፣ እዚኣ ኣርእስቲ ብዙሕ እዩ፣ ተረዲእኩምኒ? ገፊሕ እዩ። እቲ ልክዕ እንድሕር ኩሉ ክትገልጾ ደሊኻ፣ ክሳብ ሕጂ ክንደይ ቪድዮ ሰሪሐ ኣለኹ፣ ግን ኩሉ ቪድዮ ነናቱ ኣርእስቲ እዩ ዘለዎ። እንታይ ክትጥንቀቕ ኣለካ ድማ፣ መወዳእታ ሓንቲ ክነግረኩም፣ እዚኣ ከዓ ኣገዳሲት፣ ግን ኣብቲ ሶቪዞ ክነግረኩም እንድየ፣ እንድሕር ተራኺብኩም ንኩሉ ሞር ኣባ እዚኣ ከማን ኣገዳሲት ክትጥንቀቁ ዘለኩም ኣሕዋተይ። ሕጂ ገሊኦም ኣሕዋትና እንታይ ይገብሩ? ገንዘቦም ኣብ ገዛ እዮም ዘቐምጥዎ። ከምኡ ኣመል ኣለና ንገሌና እያ። ካብ ቀደሞም ብነብሶም ስኒ ኣብ ገዛ እንድሕር ገይሮምዎ ሴፍ ይስምዖም ካብ ኣብ ባንክ ዝሓድግዎ። ሕጂ ኣብዚ ክንጥንቀቕ ዘለና ሃንደበት ንኣብነት እዚ ኩሉ ዓመታት ዘዋህለልካ 10,000 ወይ 20,000 ይህልወካ ኣብ ገዛ ኣይፈልጥን እያ። ኣብ ባንክ ትእትዎ እንድሕር ደሊኻ ክትሕተት ኢኻ። It's not good. So ሃንደበት ማለትስኒ ኦኬ ካብ ናትካ ክስታይ እንድዩ ቅድሚ ሕጂ ኣውፂኻዮ እንዲኻ ክትሪኦም ትኽእል ኢኻ፣ ግን ቃለ መጠየቕ ኣለካ ማለት እዩ። እዚኣ ከዓ ናተይ ኢልካ ክትቅበል ኣለካ። ስለምንታይ ካበይ ደኣ ኣምፂኻዮ ክብሉኻ እዮም። ኣነ ብገዛ የዋህልሎ ነይረ ኢልካ ከዓ ክተረድኦም ኣለካ ማለት እዩ። ስለዚ ካብ ከምኡ ከማን ክንጥንቀቕ ኣለና። ኣብ ክንዲ ሽዑ ደብዳቤ ዝመፃካ ስለምንታይ ክንዲ ዝእቲኻ ካበይ ኣምፂኻዮ ገለ መብዛሕትኡ ሰብ በቃ እቲ ግርህና እዩ ከምኡ ምሽ ኣለካ። ዋ፣ እዚ ደኣ ናተይ እንድዩ ኣውፅዮ ኣብ ገዛይ ነይሩ፣ ሕጂ ከዓ ክእትዎ ኢሉ ከምኡ ዘጋጠሞም ኣለዉ። By the way፣ ብኸምኡ እየ ከዓ ሕጂ ንዓኹም ከጠንቅቐኩም ዝደሊ። ስቕ ኢልኩም ሃንደበት ብዙሕ ኣይትእትዉ። ናትካ ከሎ ከማን ኣብ ጥርጣረ ኢኻ ትኣቱ። ወይ ድማ ብብዝሒ ካብ ካልእ ሰብ ንዓኻ ክቕበለልካ ኢልካ ኣይትቐበል። እዚታት ንበይኑ ከማን መሊሰ ከምፅኦ ኣብ ገሊኡ ኣምፅዮ ነይረ እንዲ፣ ሕጂ ግን ሞር ካብ ቀደም እዮም ዝከታተሉ። ከምቲ ብርከቲ AI ይነግሮም እዮም። ንኣብነት ሕጂ ኣብ ዝኾነ ባንክ እዚአን ዓበይቲ ኣብቲ ዴስክ ከይድካ ኣይኮንካን ከማን ትእትዎ፣ ማሽን ኣለዋ። ኣብ ማሽን ኢኻ ትእትዎ። እቲኣ ናትካ EC-ካርተ ትእትዋ እንዲ። I don't know የእቲኹም ትፈልጡ ዲኹም? ድሕሪ ስራሕ እንድሕር ባንክ ተዓፅዩ ኣሎ ከማን ማሽን ኣለዋ። እቲኣ ካርተ ናትካ ትእትዋ፣ እቲ ናትካ ገንዘብ ኣብኡ ትገብሮ። ሽዑ ቆፂራ ቆፂራ ኣብቲ ናትካ ኣካውንት ትእትዎ ባዕላ። ሰብ ኣየድልየካን እዩ ኣብ መንጎኻን ኣብ መንጎ ክትእትዎ ከለኻ። ከምቲ ዘውፃኻዮ መእተዊ ከዓ ኣለዋ። ሕጂ ውሑድ እንድሕር ከምኡ ጌርካ ብዙሕ ሰብ ዝሓተካ የለን። ግን መብዛሕትኡ ግዜ ኣብቲኣ ኮምፒውተር እንታይ እያ ትብል? ናትካ ኣታዊ ምዃኑ ኢና ንቆፅሮ እዚ ኢላ እያ ትነግረካ። ገለ መጠንቀቕታ ኣለዎ ክትእትው ከለኻ። ሕጂ ብብዝሒ እንድሕር ኮይኑ፣ ሕጂ ንኣብነት 100 እንድሕር እቲኻ ማንም ሰብ ዝሓተካ የለን። ካብ ብመዓስ እዮም ዝፍትሹ ገለ እዚ ክብለካ ኣይክእልኒ። ግን ምስቲ ናትካ እቶ ኣታዊ እዩ ከዓ ወሳኒ። ተረዲኻኒ? ብዙሕ እንድሕር ትእቱ ተንቀሳቐስ ኮንካ ብዙሕ ከማን ክተእቱ ትኽእል ኢኻ። እንድሕር ቀጻሊ ግን ውሑድ ኣለካ፣ ሃንደበት ከዓ ብዙሕ እቲኻ ኣብ ሕቶ ምልክት ኢኻ ትኣቱ። ኣሎራ ኣብ ከምዚ ክንጥንቀቕ ኣለና። ናይ ሰብ ካልእ ክንቅበል የብልናን። እዚ ናይ ሓገዝ ከማን ክንጥንቀቕ ኣለና። ያ፣ እዛ ናይ ኣብ ልዕሊ 10,000 ጥራይ ኣይኮነን ሓወይ። እንድሕር እወ እቲ ሕጊ ከምኡ እንድዩ ዝብል። By the way፣ ልዕሊ 999 ከዓኒ እዩ ዝብል። 10,000 already it's too much, by the way። እዚ ከማን ኩሉ ግዜ ብጌጋ እቲ ሕጊ ልክዕ ዝብል 9,999። ከምኡ ከማን ካብ ዓዲ ክተውፅእ ከለኻ ካብዛ ሃገር 10,000 እንድሕር ኮይኑ ክትምዝገብ ኣለዎ። By the way፣ ያ፣ ኩሉ ግዜ ግን እቲ ሰብ 10,000 እዩ ዝብል፣ ግን it's 1 ኦይሮ ጎደሎ እያ እቲኣ ብሕጊ ትብል። So እሱ ጥራይ ዘይኮነ ግን፣ ንኣብነት እስኻ 10,000 ሒዝካ ይትፈልጥ ናብቲ ናትካ ኣካውንት። 10,000 ሃንደበት እንድሕር ኣምፂኻ ግን ወይ 8,000 ከማን ብዙሕ እዩ። ተረዲኻኒ? ምስቲ ናትካ ክስታይ እዮም ዝኸዱ። ሕጂ ኣብዚ እዋን እዚ ከዓ ብAI ስለ ኩሉ ዝፈትሽዎ ሞር እዮም ቀልጢፎም እዮም ዝኾነ ነገር ምንቅስቃስ ደስ ዘይበሎም ገለ እንድሕር ሪኦም ይረኽብዎ። ሕጂ ንኣብነት ኣነ 5,000 ዓሚ ክሰድድ ደልየ ነይረ ናብ ዓዲ፣ ያ ዓሚ እዩ ነይሩ። So ዌስተርን ዩኒየን ኣብያትኒ፣ ብኦንላይን ክገብሮ ደልየ ኣብያትኒ፣ ኣብያትኒ፣ በቃ ኣብያትኒ። I don't know፣ ስለ ዘይፈልጡኒ ወዳ ቅድሚ ሕጂ ሰዲደ ስለ ዘይፈልጥ ብኦንላይን ዌስተርን ዩኒየን ኣብያትኒ በቃ። ኣይፍቀደልክን ኢላ እቲ ፕሮሰስ ጠጠው ኣቢላቶ። ሽዑ መሊሰ ኣብ ጎደሎ ክሰድድ ደልየ ኣብያትኒ በቃ። ተረዲኹምኒ? So ገሪምኒ ንዓይ፣ እዋ ኣታ እንታይ እዮም እዚኦም? ሽዑ ብክስታይ ሰዲደዮ በቲ ሓንቲ ሓደ መዓልቲ ከማን ኣምፅኤልኩም ነይረ። እንታይ እያ ትበሃል ኣታ? እንድዒ ረሲዐ። ሓንቲ ኣፕሊኬሽን ኣላ። እሳ ከማን ደሓን እያ፣ ሕሱር እዩ ነይሩ። ግን ይቀያየር እንድዩ። ኣብቲኣ መዓልቲ እቲኣ ዌስተርን ዩኒየን ትሓስር ነይራ። ክልቲአን ፈቲሸየን ነይረ። ሽዑ ግን ኢለ ኤጋል ኢለ በቲኣ ሓንቲ ክስታይ ሰዲደዮ። ጎደሎ ግን ካብ መጀመርያ ኣብኡ ሰዲደ ጎደሎ። ሽዑ መቃቂለዮ ብሓፂሩ። So ሕጂ ኣብ ሂምቦልት ይቕበልዎ ማለት እዩ ሽዑ እያ። ያ፣ ካብ ናትካ ኣካውንት ከሎ ከማን ኖርማል ስኒ ብዙሕ ክሓቱኻ ይፍቀደሎም እዩ። ግን ያ፣ I don't know why። ብዙሖም ከዓ ዝሓቱኻ ኣብ ናይ ዌስተርን ዩኒየን ከዓ ትፈልጥዮ ዲኺ ነቲ ትሰድሉ ዘለኺ? ንምንታይ ኺ ትሰድዮ ዘለኺ? ወለከ እንታይ ከ ዘይሓተቱኒ ይብኡ። ኣብቲ ሓንቲ ናተይ ኣፕሊኬሽን ቅድሚ ሕጂ ብገሊኡ ኣምፅኤልኩም ነይረ ብሕሱር ናብ ዓዲ ትሰደላ። ዋይ፣ ረሲዐያ። ኣብዚ ናተይ ሞባይል ኣላ ግን ይጥቀመላ ኣለኹ ንቲክቶክ። ኣብኡ ወላ ሓደ ኣይሓተቱንን። ሕጂ ፍልልይ ከዓ ኣሎ ከምኡታት። ኣብ ናይ ዌስተርን ዩኒየን ግን ሙሉእ መዓት ሕቶ ክምልስ ነይርኒ። እንታይ እዩ እቲ ዕላማኺ? ንመን እዩ ክትሰድዮ? ብምንታይ ትፈልጥዮ ነቲ ሰብ? ገለመለ ብዙሕ። Anyway፣ ግን እቲ ክስታይ ከዓ እቲ ብዝሒ ይኸውን። I don't know። ቅድሚ ሕጂ ብኡ ብዙሕ ዝሰደድክዎ የለን። ሓቂ ሓይሽ ኣብ ኤውሮጳ ብባንክ እየ ዝሰድድ ኣነ ኩሉ ግዜ። ኣብ ኤውሮጳ ከዓ ብጥርሑ እዩ፣ ካብ ባንክ ናብ ባንክ ሴፓ ትሰድድ እንድሕር ኮይንካ፣ ብዌስተርን ዩኒየን ኣይሰድድን እየ። ይትረፈኩም ንዓኹም ከማን፣ ፕርከ ካብ ባንክ ናብ ባንክ ስኒ ዝያዳ ኣብ ዌስተርን ዩኒየን ኢኻ ትኸፍል መስደዲ ማለት እዩ። ያ። ኣክሱም ኣብ ቲቪ ኮ ምስ ሰዓርኩ ኣብ ናትኪ ከዋፍር የብለኒ ኣሎ። ደሓን ደሓን። ቲቪ ኮ ደኣ መሊስ እንድዩ ዘኽስረካ። ኣብኡ ኣብ ክንዲ ትፃወት ኣብዚ ናተይ ተፃወት፣ ኣብዚ ናተይ እትዎ፣ ኣብዚ ሴፍቲ ኣለካ። ቲቪ ኮ ደኣኒ ሎሚ ትስዕር፣ ፅባሕ ከዓ ንኩሉ ጋሕቲ የብልዎ። ኣብዚ ግን ሴፍቲ ኣለካ። ኣብዚ ዴፊኒትሊ ያ ክውስኽ እዩ ክትብሎ ትኽእል ኢኻ። ያ ከምኡ እዩ ዝብል እቲ ክስታይ ስኒ፣ እቲ ቴንደንሲ ናብኡ እዩ ዝኸይድ ኣሎ። መዓልቲ ኩሉ ግዜ ናብ ታሕቲ ትወርድ፣ ፅንሕ ኢላ ናብ ላዕሊ ትወርድ ኦፍ ኮርስ። ግን እቲ ቴንደንሲ ሕጂ ንኣብነት ብኣሞይ ጎዲሉ ነይሩ ምሽ፣ እቲኦም ኣቐዲምና ዘእተና መሊሱ የሰንብደካ እዩ። ኣብ ቻይና ርኢኹሞም ዲኹም? ክንደይ ሰብ በኽዩ፣ ክንደይ ሰብ በኽዩ ኣሎ። በርከ ኣሽሓት ዘቐመጥዎ ወይ ርኢኹሞ ኣለኹም መስለኒ፣ ኣብቲ ኣብ ዩቲዩብ ተዘርጊሑ ኣሎ። እንድሕር ከምኡ ኮይኑ ካልእ መዓልቲ ከምፃልኩም እዩ። ናይ ቻይና ተፀሊሎም ኣለዉ ክንደይ ምስ ወረደት። ግን ከምኡ ክትሪኦ የብልካን። ጃስት ምስቲ ግዜ ክውስኽ ከም ዝኾነ ክትፈልጥ ኣለካ። እዚ እዩ ኣገዳሲ። ኤኒወይ ሕጂ መሲኡ ናይ ድቃስና ንግበር። የሕዋተይ ኣብዚ ታሕቲ ኣለኹም፣ እስኻትኩም ኣብቲ ግሩፕ ምፁ። ኣነ ሓቂ ሓይሽ ሰብ እንድሕር እትየ ነዊሕ ኢና ንዛረብ። ያ እቲ ዩቲዩብ ከዓ ረኣይዎ። ቢት ጥራዝ ሒዝኩም ፍሪ ክላስ እዩ፣ በቃ ብነፃ እዩ። ተረዲኹምኒ? ተገደስሉ። ፕሌይሊስት ናይ ወርቅን ብሩርን ኣሎ። ኣገዳሲት ካልእ ከዓኒ ወርቂ ክንደይ ዋግኡ፣ ሸቃጢት ወርቂ ይኮንኩን ግን ክነግረኪ እየ ዳሕኑን ሓፍተይ ናተይ። ከም ትኸፍኣ ናይ ሓበሻ እኳ 500ን ገለን ክስታይ ካራት ስለ ዝኾነ እቲ ካራት ከማን እኳ ወሳኒ እዩ። እቲ ፒዮር ጎልድ ክነግረኪ ግን እቲ ኡንሰ፣ ብሓደ ኡንሰ ኢኻ ትሓስብ ኣብ ስቶክ ማርኬት። ባይ ዘ ወይ ኡንሰ ክብለኩም ከለኹ 30 ግራም ማለት እዩ። 4187.35 ብኦይሮ ማለት እዩ። 5.92 ሎም መዓልቲ ወሲኻላ። ኣሎራ ከባቢ 234 ብኦይሮ ወሲኻላ ክትብሎ ትኽእል ኢኻ። ብኦይሮ ይኣኽለኩም እዩ ምሽ፣ ወይ ብዶላር ከማን። እዚ ኩሉ ከዓ ንዓይ ከይተፀበይኹም ኣብ gold.de ክትረኽብዎ ትኽእሉ ኢኹም። ኩሉ ግዜ ኣነ ኤቭሪ ዴይ ናይ ንግሆ፣ ቀትሪ፣ ናይ ምሸት ይፍትሾ እየ ኣብ ግዜ ዘለኒ ኣብ ዝዘከርኩ። ሳምታይምስ ከማን ይርስዖ እየ ሓቂ ሓይሽ። ያ ግን ከምዚ ሎሚ ቅነ ብዙሕ ክፍትሾ ቀንየ ማለት እዩ። ፐርከ እቲ ናይ ንግሆ ከምዚ ናይ ትማሊ ይፀንሕ፣ ናይ ቀትሪ ከዓ መሊሱ ይውስኽ ብዙሕ ግዜ። ሽዑ እቲ ስቶክ ማርኬት ናይ ኤውሮጳ ናይ ላንደን ክዕፆ ከሎ ወሲኹ ይፀንሓካ ሰዓት 3፣ ወይ ጎዲሉ ይፀንሓካ። ሽዑ ካብ ሰዓት 4:30 ከዓ፣ ከባቢ 4:30 ከዓ ኣብ ኒውዮርክ ስለ ዝኸፍቱ ስቶክ ማርኬት ሽዑ ከዓ መሊሱ ምንቅስቃስ ትርኢ። ተረዲኹምኒ? ሶ እቲ ስቶክ ማርኬት ከዓ ወሳኒ እዩ። መዓስ ሰዓት ክንደይ ኢኻ ትርኢ፣ መዓስ ኢኻ፣ እቲ ሰዓታት ከማን ወሳኒ እዩ። ከመይ ናብ ምንታይ ናበያ ትኸይድ ዘላ ክትከታተሎ እንድሕር ደሊኻ። ሶ ኤንድ ያ እንዳን ብዶላር ከዓ ክስታይ ክነግረኩም ይኽእል እየ። 4952.86 ብዶላር እንድሕር ሓሲብካ ማለት እዩ። ሶ ይመሳሰል እዩ፣ ናይ ዶላር ናይ ኦይሮን ይመሳሰል እዩ። ኣበይ እዩ ብዝያዳ ክቡር? ኣብ በዓል ቻይና። ኣብ በዓል ቻይና እቲ ፍልልይ ዝያዳ ኣለዎ ክትብሎ ትኽእል ኢኻ። ኣብኡ ዝያዳ እዩ ዋጋ ትኸፍለሉ ኢኻ። እሱ ከዓኒ ናይ ጃፓን ስቶክ ማርኬት እዩ ወሳኒ ናቶም ከዓኒ። ከምኡ እዮም እቲ ዓለም ስኒ መቃቂሎሞ እዮም። ናይ ኤውሮጳ ንበይኑ ዋጋ፣ ናይ ኣሜሪካ፣ ናይ ኣሜሪካን ናይ ኤውሮጳን ግን ዳርጋ ይመሳሰል እዩ። እታ ናይ ቻይና ከዓኒ መሊሱ ፍልይ ዝበለ ማለት እዩ። ኤኒወይ ኣይ ሆፕ ክጠቕመኩም። ዝተረዳእኩም ሓደ ሓደ ዝግበሩለይ እሞኒ ክዓፅዋ እዚኣ ገዛ። ክልተ ከዓ ምሳይ ዘየለኹም ዘይተረዳእኩም። ሓደ ሓደ ግበሩ ዝተረዳእኩም። እዋ ወላ ሓደ የለን፣ ሓደ የለን፣ ክልተ የለን። ኣይተረዳእኩም ማለት እዩ። ወላ ከናኖ ደሓን፣ ኦኬ ተረዲእኩም። ዋው jetzt kommt endlich። ኦኬ ሱፐር። እንኳዕ ዝተረዳእኩም ተረኸብኩም። ቪዙ ኣይተረዳእካን፣ ደሓን ኣብቲ ዋትስኣፕ ግሩፕ ምፃእ እሞ ኣብኡ እንድሕር ደሊኻ ብ600 ከማን ክትኣቱ ትኽእል ኢኻ ቪዙ ሓወይ። ቪዚ ዲጄ ያ 9999 keine Ahnung ማለት እዩ። No idea። ኦኬ ደሓን ምፁ እሞኒ እንድሕር ክትኣትዉ ዘይደለኹም ኣብኡ ከዓ ኣዞ ማይስ ወላ ሓደ ግዴታ የለን። እቲኦም ኣብኡ ዘለዉ ከማን ኣይሓቶምን እየ። ጃስት ኣብኡ ኣለኹም፣ እንድሕር ሕቶ ኣለኹም ባዕልኹም ኢኹም ትመፁኒ። ኣብኡ ክንለዋወጥ ድማ ከዓ ዙም ክንራኸብ ከለና ኣብ ዙም ቀልጢፍና ክንራኸብ መታን ብኸምኡ እየ እቲ ግሩፕ ገይረዮ እምበር፣ 10 ግዜ ኣይጥውቀኩምኒ ኣብኡ። ተረዲእኩምኒ? ኣብቲ ዋትስኣፕ ግሩፕ እንድሕር ደሊኻ፣ እቲ ኣብ ዋትስኣፕ ግሩፕ ሊንክ ኣበይ ኣላ? ኣብቲ ኣብ መወዳእታ ዩቲዩብ ቪድዮ ዝሰቐልክዋ ትማሊ፣ ወዳ ትማሊ ሰቒለያ፣ ሎሚ ንኮ ወሊዐያ፣ ሎሚ ንኮ ክስታይ ዝተወልዐት ኣብኡ ፈትሽዎ ኢኹም እያ። ኣብቲ ኮመንት ሓዲገያ ኣለኹ። እቲኣ ሊንክ ብቐሊሉ ሽዑ ኣብቲ ግሩፕ ትኣትዉ። ወላ ሓደ ክስታይ ዘሰክፍ የለን። እንድሕር ደስ ዘይበለኩም ከማን ከም ተዓዘብቲ ከማን ክትኣትዉ ትኽእሉ ኢኹም። ኖ ፕሮብለም። ማለትስ ከምዚ ግዴታ ኣይኮነን ኣብኡ ኣቲኻ ክትገዝእ ኣለካ ወይ ገለ፣ ክትሰምዕ ጥራይ ትኽእል ኢኻ። ክትፈልጥ ኣለካ ጥራይ። ምሽ ኣለካ? እንድሕር እኹል ዘይብልካ ከዓ ኣብ ድኳን ሓደ ክልተ ግዛእ። በቃ እንድሕር ናይ ግድን ኣብዚ ናተይ እተው ኣይኮነን ዝብል ዘለኹ። እዚ ኩሉ ግዜ ክንፈልጦ ኣለና። ናተይ ኣካይዳ እንድዒ እቲ ኣነ ዝኣምነሉ እየ ዝነግረኩም ብሓፂሩ። ንዓኹም ዝጠቃሚ ስለ ዝብሎ፣ ክሽቅጥ ገለ ኣይኮነን እቲ ቀዳማይ ናተይ ፕራዮሪቲ። ተረዲእኩምኒ? ኦፍ ኮርስ፣ ክስታይ እዚ፣ ምሽ ኣለኩም ከምዚ ብዙሕ ሰብና ብጌጋ ይርድኦ። እቲ ሰብ ገለ እንድሕር ኦፈር ጌርካዮ፣ ከምዚ፣ "ኦ፣ ሕጂ ከዓ ክትሽቅጥ ደልያ" ገለ ዓይነት። ናይ ሸቐጥ ከዓኒ ሓጢኣት ኣይኮነን፣ ባይ ዘ ወይ። እንድሕር ኣድሊካ ትወስዶ፣ እንድሕር ዘየድልየካ ከዓ ትሓድጎ። ቨሪ ሲምፕል። ህዝብና ግን እንታይ ኣስተብሂለ፣ ገለ እንድሕር ከምዚ ኣለኒ ገለ ኢልካዮ፣ ኣይ ዶንት ኖው፣ ክሃድም ይጅምር። ኣይ ዶንት ኖው፣ ከምኡ ኣስተብሂለ። ሓቀይ ዶ? ሓደ ሓደ እስከ ግበሩ። ክልተ ከዓ፣ ክልተ ግበሩ። ተጋጊ ክበሉኒ ክልተ። ሓቀይ ዶ? እዚኣ ወይ ተጋጊ። ይሃድም እንድሕር ገለ ኣለኒ ኢልካዮ ወይ ገለ ዝኽፈል ኣሎ እንድሕር ኢልካዮ፣ ዋይ፣ ዳንክሽን፣ ውይ፣ ውይ፣ ዳንክሽን። ኣነ ንበይነይ ጥራይ ከምኡ ዝሓስብ ይመስለን ነይሩ። ናይ ብሓቂ እንታይ እዩ ግን? ኣነ እኳ ሻንጣኻ ኣትየ ገንዘብ ወይ እቲ ክሬዲት ካርድ ናትካ ይወስዶን እየ። እቲ ዘምፃልካ ትቕበሎ ወይ ትሓድጎ። Ja, das ist einfach. Das hab ich gemerkt. ገለ እንድሕር ኣሎ ኢለ፣ ውይ፣ በስመ ኣብ። ወይ ሂዩመን ሄር ከምፅእ እየ፣ እዚኣ ገዛ ክትመልኣለይ መታን። ሂዩመን ሄር እያ ትኸይድ መስለኒ ኣብዚ ዓዲ፣ ኣብዚ ናትና። ኣብኡ እዮም ወይ ሽፎን ከዓኒ፣ ሽፎን ከምፃልክን። ወይ ጥልፊ። ኤኒወይ፣ እንድዒ መቸም እዚኣ ኣስተብሂለ ኣለኹ። ወይ ድማ እንታይ እንድሕር ኢልካ፣ እቲ ቲክቶክ ከዓ ሸር፣ ኖ፣ ኖ፣ ቲክቶክ ይመፁኻ እንዲዮም። ዩቲዩብ ከዓ ኣለኒ ገለ ክትብል ከለኻ፣ ሰብ ይሃድም። ወይ ጉድ። ብነፃ እዩ ኣሕዋተይ። ኢንጂነር፣ እወ፣ ኢንጂነር ከምፃልኩም እየ። ሕጂ ግን ቲክቶክ ሾፕ ኣሎ። ባይ ዘ ወይ፣ ቲክቶክ ሾፕ ከዓ ንጀምሩ እስከ ኩላትኩም። ጀምሩ ቲክቶክ ሾፕ። ኩላ ዓለም ናብኡ እያ ትዋፈር ዘላ። ዋይ ኖት? ሓደ ክልተ ቪድዮ ሰሪሕኻ፣ ዋይ ኖት? It's not bad, by the way. ኣለዉ ከዓ ኣሕዋትና ጀሚሮም ዘለዉ። I think it's a good idea, by the way. ፈትንዎ፣ ግበርዎ ኢኹም። ሽዑ እቲ ኣብ ቲክቶክ ሾፕ ዘእተኻዮ ኣብዚ እውን ናይ ወርቅን ብሩርን ትእትዎ። ኦኬ? ሽዑ ፅቡቅ ክንረዳዳእ ኢና። ናይ ብሓቂ እዚ ቲክቶክ ሾፕ ፅቡቅ እዩ ዝኸይድ ዘሎ። ኣነ ከማን ሕጂ ብኣሞይ ሓንቲ ቪድዮ ገይረ ኣለኹ፣ ትሳክት፣ ፈቲነዮ። ካብቲ ናተይ ከዓ ግዝኡ፣ ኣብኡ ከዓ ግዝኡለይ። ግን ሓንቲ ፕሮዳክት እያ ዘላትኒ፣ ግዜ ረኸብኩን፣ ግን እስከ ክፍትነ እየ። ዋይ ኖት? ሕጂ ከዓ እቲ ፅቡቅ ግዜ ኣብ ጀርመን፣ ኣብ ውሑዳት ዓዲ እየን ግን፣ ዓዲ እንግሊዝ and USA ቀዳሞት ነይረን። ደቂ ጀርመን ከዓ ኣጆኹም፣ ሚኒ ጆብ ኣብ ቲክቶክ እዩ ዘሎ ድሕሪ ሕጂ። ሚኒ ጆብ ኮለል ኣየድልየካን እዩ። ኣብ ቲክቶክ ኣብ ሳሎንካ ኮንካ ኢኻ ትሰርሕ። ቪድዮ ወሊዕኻ ካላስ ሽዑ ነንሕድና ንገዝእ። ኣነ ኣብ ናትካ ይገዝእ፣ እስኻ ከዓ ኣብ ናተይ ትገዝእ። ተሰማሚዕና ዶ? ሓደ ሓደ ግበሩ ምሳይ ዘለኹም። እቲኦም ካልኦት ዓዲ ከዓ ክትፅበዩ ኣለኩም። በዓል ሆላንድ፣ እዚአን ንኣሽቱ ዓድታት ኩላትን ገና የብሎምን። ኦኬ፣ ደቂ ጀርመን ከምዚ፣ ደቂ ጀርመን ገንዘብ የብሎምን እንዲኹም ትበሃሉ ኣብ ኣዲስ ኣበባ? ቲክቶክ ሾፕ ዓቢ ቅያር ከም ተምፃልና እያ ይረኣየኒ ኣሎ። ኣብ ነንሕድና ጥራይና ንገዝእ ሽዑ። እስኻ ናይ ኮምፒውተር ኣለካ፣ ኣነ ከዓ ናይ ዋልድ ገለ ነናትና ፕሮዳክት ክንሕዝ ኢና። እሺ፣ ናይ ቀሊል እዩ። ፈቲነዮ ላስት ዊክ፣ እዚ ቅድሚ 3-4 መዓልቲ ሳክት ፈቲነዮ፣ እስከ ክሪኦ እየ እንታይ ደኣ እዩ እዚ ኢለ። ፐርከ ኣብ ጀርመን ሰብ ጎዲሉ ኣሎ፣ ሰብ ይደልዩ ኣለዉ ዝያዳ ሰባት። እንድሕር ክኢልካ ከማን ብካልእ ቋንቋ፣ ብጀርመን፣ ብትግርኛ ጥራይ ናይ ግድን ኣይትግበሮ። እሺ፣ ብጀርመን ከማን ፈትኖ። ፐርከ ኢቭን ጀርመን ፅቡቅ እንድሕር ዘይትዛረብ ኮንካ ብጀርመን እንድሕር ጌርካዮ እቲ ገሊኡ ሰብ ሲምፓቲክ እዩ ዝረኽበካ እቲ ጀርመን ናትካ ክትዛረብ ከለኻ። ተረዲኻን ደስ ይብሎም እዮም። ሽዑ ብሰንኪ እቲ ቋንቋኦም ስለ ትዛረብ ክገዝኡልካ ይኾኑ እዮም። ኦኬ፣ I think it's a good idea። ሕራይ ሓደ ሓደ ግበሩ ምሳይ ዘለኹም። እዚኣ ከዓ ካልእ ኣርእስቲ እያ። ኣብ ግዜ ዘለን ሎሚ ቅነ ግዜ የብለይን ኣሕዋተይ፣ ብጣዕሚ ቢዚ ኣለኹ። እዚ ከማን ነዚኣ እዚ ዋጋ ስለ ዝቀያየር ዘሎ እየ ቅልቅል ዝብለኩም ዘለኹ እምበር I don't have time actually። ከይሓልፈኩም ኢለ እየ። እዚ ግን መን ክፈልጠልካ? ክትሽቅጥ መፅያ ጥራይ ኢኹም ትብሉ። መን ይፈልጦ ኣብ ግዜ ዘይብልካ ትቕልቀል ከም ዘለኻ? መን ይርእየልካ እዚ ኩሉ? What is news? Oh, always a lot of news. Yeah. ምሳይ ኣለኹም ዶ? እዚኣ ቲክቶክ ሾፕ ናይ ጀርመን ክንከፍት ኢና። ማሕበር ክንከፍት ኢና ናይ ከምኡ ከዓ መሊስና። ኦኬ፣ ኤክስትራ ናዳ ዋትስኣፕ ግሩፕ ክንከፍት ኢና። ኦኬ፣ ምሳይ ዘለኹም yes I want ኢልካ ፀሓፈለይ ኣብቲ ክስታ። ሽዑ ዋትስኣፕ ግሩፕ ናይ ቲክቶክ ሾፕ ክንከፍት ኢና። ሽዑ እስኻ ባይ ትገዝእ፣ ኣነ ከዓ ኣባኻ ክገዝእ እየ። ኦኬ፣ and then ሪፖስት ከዓ ክንገብር ኢና። ሽዑ በቃ ከላስ ነናትና ድኳን ከፊትና ኣለና ማለት እዩ። ኤኒዌይ፣ ድሕሪኡ ከዓ ናብ ወርቅን ብሩር ንቕይሮ። እሺ፣ ፅብቕቲ ፕላን ዶኒ ንደቂ ጀርመን? ድኻታት ንበሃል ኣብ ካልእ ኣብ ኣዲስ ኣበባ። ኣነ እኳ ይገርመኒ እዩ። ዋ ጀርመን ኣብ ድኽነት ዘየለስ ከምኡ ክብሉ ከለዉ ይገርመኒ። This is old one. What is old? እንታይ እዩ ኦልድ? እንታይ እቲ ኦልድ? ሉዊስ ካብ ጀርመን ዲኺ? ላቭ ላይፍ ወይ ካብ ዩኬ ኢኺ? ላቭ ላይፍ ኣብ ዩኬ እኳ ነዊሕ ገይሩ ቲክቶክ ሾፕ። ኣባና እዩ ሕጂ መፂ ዘሎ ሓድሽ። ብኸምኡ ከዓ ሸቀጥቲ ተሳኢኖም ኣለዉ። እስኪ ሓደ እስኪ ገለ መልሱ። ደቂስኩም ዲኹም? This is old. What is old? ኣለኺ ዶ? እንታይ ኣረጊት? ኤኒዌይ፣ ኦኬ፣ ደቂስኩም ኢኹም መስለኒ። ደሓን ይኣኽለና። ብሩኽ ምሸት የሕዋተይ። And yeah, thank you. ያ፣ ኣብ ኣፍሪቃ ጀሚሮም ዶ? ኦኬ፣ ያ፣ ሳውት ኣፍሪቃ ወዳ እምበር ኣብ ኩሉ ይኮነን መስለኒ። ያ፣ it's not old. This is old ትብል ዘለኽ ንዑ ኢኺ። ዋ፣ ኖ ኖ፣ ኣብ ጀርመን ግን ሓድሽ እዩ ማለተስ። መዓስ እዩ ጀሚሩ? ዓሚ ወርሒ 4 ድዩ ገለ ጀሚሩ። ሕጂ እንታይ ኮይኑ ኣሎ ኢሎሞ፣ እቲኦም ዝሽቅጡ ጎዲሎም ኣለዉ፣ እቲኦም ዝሸጡ ኣለዉ። You know, so that's why there is a gap. ዕድል ኣሎ ማለት እዩ ብሓፂሩ። ያ፣ ኤኒዌይ፣ ብሩኽ ምሸት። ኣብቲ ዋትስኣፕ የራኽበና ወይ ካልእ መዓልቲ ኣብዚ የራኽበና። ዝኾነ ሕቶ ኣብ ዩቲዩብ ኢኹም ትገብሩ። እቲ ሊንክ ናይ ዋትስኣፕ ኣብ ዩቲዩብ ኢኹም ትረኽብዋ። ዌልካም ክብለኩም ደስ ይብለኒ። ኣብ ዩኬ ዳ ነዊሕ ጌርኩምዎ፣ ቀዳሞት እንዲኹም። You know, always ክትፈልጡ ዘለኩም በዓል ዩቲዩብ ኩላቶም እዚኦም ዓበይቲ ቅድም ኣሜሪካን ዩኬን እያ ትፍተሽ ዝጅምሩ ዝኾነ ነገር። ሽዑ ኣብኡ ቴስት ምስ ገበሩ ዳን ናብ ካልእ ሃገራት ይዝርግሕዎ። ብእንግሊዝ ከዓ ኩሉ ስለ ዝኾነ መብዛሕትኡ ግዜ ዩኬ and USA, it's the first. ዝኾነ ነገር ኣብ ዝኾነ ኣፕሊኬሽን ሓድሽ ክጅምሩ ከለዉ፣ ድሕሪኡ ጀርመን፣ ፈረንሳ፣ ዓዲ ጥልያን፣ እዚአን ዓበይቲ ሃገር ናይ ኣውሮጳ። ደድሕሪኡ ከዓ እቲኦም ንኣሽቱ በዓል ቤልጅየም፣ ሆላንድ፣ ስዊድን፣ ኖርዌይ። እሳቶም ሕጂ ሃይ ፖፑሌሽን ስለ ዘይብሎም፣ ካልእ ቋንቋ ከዓ ስለ ዝኾነ ገለመለ፣ so ድሓር እዮም ንዕኦም ዝስሕብዎም። ያ፣ ኦልዌይስ እቲ ክስታይ ኣሰራርሕኦም ከምኡ እዩ ኣብ ዝኾነ። ያ፣ እሞ እስኺ ሓቅኺ ኢኺ፣ ኣባኹም ነዊሕ ገይሩ፣ ኣባና ግን ሕጂ እዩ። ሓቅኺ ኢኺ፣ ፅቡቕ ኣለኺ። ኤኒዌይ፣ ብሩኽ ምሸት and ሰሰናይ ትምነልኩም። ከምኡ የራኽበና። Take care. ልዋም ለይቲ።